ኣብ ጉዳይ ዮዘፍ ዝበሃል ኤርትራዊ 14 ዕድሚኡ ኣብ ጀርመን ዝተቐተለ ሓድሽ መግለፂ ወፂኡ ኣሎ። ሰላም ከመይ ኣለኹም ዝኸበርኩም ሰማዕትና በቢ ዘለኹሞ ሰላም ጥዕና ተመኒና ብኣርከስ ስለሙ ድማ ከምቲ ልሙድ ሓዱሽ ሓበሬታት ተሰሚዑ ኣሎ። ከምቲ ዝፍለጥ ድማ ኣብ ዝሓለፈ መዓልትታት ኣብ ጀርመን ሓደ ኣዝዩ ዘሕዝን ሓበሬታት ተሰሚዑ ነይሩ። ወዲ 14 ዓመት ዝኾነ ህፃን ኤርትራዊ ዮሴፍ ድማ ተቐቲሉ ተረኺቡ ነይሩ። ቅድሚ ምሟቱ ድማ ናዲኡ ዝበላ ናብ ዩኒፎርም ዕቀና ይኸይድ ከም ዘሎ ድማ ነገርዋ ድሕሪ ምኻድ ኣይተመለሰን። እዚ ህፃን ድማ ሞይቱ ተረኺቡ ማለት እዩ። ህፃን ድማ ተታሒዙ ፖሊስ ጀርመን ብጣዕሚ ኣዝዩ ሰፊሕ ዝኾነ ኣለሻ እናገበረ ድሕሪ ምፅናሕ እቲ ቀታሊ ዝበሎ ግለሰብ ድማ ኣብ ኢድ ቁፅጥር ፖሊስ ጀርመን ከም ዝኣተወ ኩላትና ንፈልጦ ኢና። ይኹን ዳኣ እምበር ኣብ ዝሓለፈ መዓልቲ ድማ ንህፃን ዮሴፍ ዝቐተለ ግለሰብ ድማ ፍርዲ ተዋሂብዎ ነይሩ ማለት እዩ። እቲ ፍርዲ ድማ ንቤተሰብ ኣዝዩ ዘቁጥዕ ተግባር ኮይኑ ማለት እዩ። እቲ ፍርዲ ድማ ሰብ ቀቲሉ እናሃለየ ምንም ዘይፈልጥ ህፃን ሂወት ጠፊኡ እንከሎ ድማ እቲ ፍርዲ ድማ ኣዝዩ ዘይፍትሓዊ ክብሉ እዞም ቤተሰብ ነፂጎሞ ኣሎ ማለት እዩ። ምክንያቱ ሂወት ሰብ ኣጥፍኡ ድማ እቲ ኣብቲ ልዕሊ ቀታሊ ዝተገበረ ፍርዲ ድማ ብ10ታት ዓመት ዝቁፀር ፍርዲ እዩ ተፈሪድዎ። እዚ ድማ ብጣዕሚ ኣዝዩ ንብዙሓት ዘቆጥዕ ተግባር ኮይኑ ማለት እዩ። ምስ እዚ ተተሓሒዙ ድማ ቤተሰብ ዮሴፍ ድማ ንፖሊስ ጀርመን ዝሃብዎ መብርሂ ኣሎ ማለት እዩ። ከምኡ እውን እዞም ቤተሰብ እዚኦም ድማ እዚ ኣብ ልዕሊ ህፃን ዮሴፍ ተገይሩ ዘሎ ኣዝዩ ዘሕዝን ተግባር ድማ ፍትሓዊ ኣይኮነን ክብሉ እውን ደጋጊሞም ሓቢሮም ኣሎ ማለት እዩ። ሙሉእ ንሳቶም ዝበልዎ ድማ ሓበሬታ ናብኹም ክነብልና ከምኡ እውን ፖሊስ ጀርመን ድማ ምዚ ፍርዲ እዚ ኣተሓሒዙ እውን ሓደ ሓበሬታ ወዚዑ ኣሎ ማለት እዩ። ነዚ እውን ናብኹም ክነብልና ምሳና ኮንኩም ድማ ክትከታተሉ ብክብሪ ንዓደምኩ። ላይክ ሸር ሰብስክራይብ ምግባር ኣይትዘንጉዑ እናበልና ሰናይ ፃኒሕቱ ክነልኩም። እምበኣርከስ ዝኸበርኩም ሰማዕትና ከምቲ ዝፍለጥ ድማ ኣብ ዝሓለፈ መዓልትታት ብጣዕሚ ኣዝዩ ዘሕዝን ኣብ ልዕሊ ህፃን ዝኾነ ወዲ 14 ዓመት ህፃን ኤርትራዊ ድማ ኣዝዩ ዘሕዝን ቅትለት ተፈፂሙ ነይሩ። እቲ ቅትለት ዝተፈፀመ ድማ ብወዲ 12 ዓመት ዝኾነ ጀርመናዊ ከም ዝኾነ ፖሊስ ጀርመን ዕላው ገይሩ ነይሩ ማለት እዩ። ይኹን ዳኣ እምበር ብዙሕ ሰባት ድማ እዚ ቅትለት እዚ ኣይተቐበልዎን። ምክንያቱ ኣብ ጎኒ እዚ ድማ ኣዝዩ ሕቡእ ዝኾነ ሚስጥር ከም ዘሎ እናተዓዘቡ ይርከቡ። እዚ ቀታሊ እዚ ድማ ህፃን ከም ዘይኮነ ይኹን ዳኣ እምበር እቲ ህፃን ድማ ስለ ዘይፈረዶ ናብቲ እቲ ገበን ድማ ናብቲ ህፃን ኣዘዋዊሮሞ ከም ዝኾኑ ብዙሓት ሰባት እናተዘረቡ ይርከቡ ማለት እዩ። ከመይ ገይሩ ወዲ 12 ዓመት ንወዲ 14 ዓመት ዝኾነ ህፃን ዮሴፍ ድማ ኣዝዩ እቲ ኣካላቱ ቆራሪፁ ክቀትሎ ዝኽእል ዝብሉ ብዙሓት ድማ እናተዛረቡ ይርከቡ ማለት እዩ። ህፃን ዮሴፍ ድማ ከምቲ ዝፍለጥ ኣዝዩ ብፀባይ ይኹን ብኩሉ ስነ ምግባሩ ኣዝዩ ምስጉን ከም ዝነበረ ይኹን ዳኣ እምበር ምስቲ ህፃን ድማ ባእሲ ከም ዝነበሮም ኣብ ቤት ትምህርቲ እውን ኩሉ ግዜ ይበኣሱ ከም ዝነበሩ ኣብዚ ሰዓት ንሱ ግን ምስቲ ቆልዓ ተቋፂሮም ድማ ክበኣሱ ከም ዝኽኣሉ እቲ ቆልዓ ድማ ኣቦኡ ሒዙ ብምምፃእ ኣብቲ ባእሲ ድማ ኣቦኡ ድማ ዘርዩ ንዮሴፍ ክወቅዖ እንከሎ ዮሴፍ ድማ በቲ ዝበፅሖ መጉዳእቲ ኣዝዩ ስለ ዝሃሰየ ድማ ክመውት ከም ዝኽኣለ እናተሓበረ ይርከብ ማለት እዩ። ፖሊስ ጀርመን ድማ ምዚ ኣተሓሒዙ እዚ ቀታሊ እዚ ክርከብ ድማ ኣዝዩ ሰፊሕ ዝበሃል ድልያ እናገበረ ቀኒዩ ማለት እዩ። እዚ ህፃን ድማ በቲ ዝፀሓፎ ዝነበሩ ቴክስት ብምርኣይ ድማ ክረኽቦ ከም ዝኽኣለ እቶም መምህራን እውን ምርመራ እናተገበሮም ቀኒዩ። ግን ንሳቶም ንፁሃት ስለ ዝኾኑ ፖሊስ ጀርመን ምንም ፍንጪ ክረኽበሎም ኣይከኣለን ማለት እዩ። ከምቲ ዝፍለጥ ድማ ወዲ 12 ዓመት ዝኾነ ጀርመናዊ እቲ ኣቦ እቲ ቀታሊ ድማ ቁፅፅር ኢድ ፖሊስ ጀርመን ድማ ኣትዩ ከም ዝነበረ ኩላትና ንፈልጦ ኢና። ይኹን ዳኣ እምበር እቲ ዝገበሮ ኩሉ ድማ ኣሚኑ ከም ዝቐተሎ እቲ ኣቃትላ ድማ ኣጋጣሚ ከም ዝነበረ ሓሲቡ ከም ዘይገበሮ ይኹን ዳኣ እምበር እቲ ወዱ ይወቅዖ ስለ ዝነበረ ነቲ ወዱ ንምክልኻል ኢሉ ድማ ከምዚ ከም ዝገበረ እናሓበረ ይርከብ ማለት እዩ። ፖሊስ ጀርመን ድማ እቲ ዝብሎ ዘሎ ድማ ነቲ ገበን ከም ዘያቀልሎ እናተሓበረ ድሕሪ ምፅናሕ ይኹን ዳኣ እምበር እቲ ፍርዲ ድማ 16 ዓመት ተፈሪድዎ ከም ዝነበረ ኩላትና ንፈልጦ ኢና ማለት እዩ። በዚ ፍርዲ ድማ ቤተሰብ ህፃን ዮሴፍ ዝኾኑ ኣዝዩ ቁጥዐ ኣልዒሉ ከም ዘሎ ንኩሉ ማሕበረሰብ ድማ ኣዝዩ ከቢድ ዝበሃል ቁጥዑ እናምፀ ይርከብ ማለት እዩ። ከመይ ገይሩ እዩ ሂወት ሰብ ኣሕሊፉስ ብከመይ እዩ ከምዚ 10ታት ዓመት ክፍረዶ ክኢል ዘሎ ዝብል ድማ ኣዝዩ ዘሕዝን ኮይኑ እዩ ማለት እዩ። ከምቲ ዝፍለጥ ድማ ብዙሓት ኤርትራውያን ኣሕዋትና እውን ኣብ ጀርመን ዝርከቡ ኣብ ጉዳይ እዚ ህፃን እዚ ድማ ሰልፊ ድማ ንምውፃእ ኣብ ዝግጅት ይርከቡ ማለት እዩ። ኣብ ዝሓለፈ ድማ ኣብ ናይ እቲ ኣብ ጉዳይ ህፃን ጳውሎስ ድማ ብዙሓት ኤርትራውያን ኣብ ጀርመን ዝርከቡ ይኹኑ ኣብ ካሊእ ቦታ ዝርከቡ ድማ ሰልፊ ንምውፃእ ዝግጅት ገይሮም እኳ እንተነበሩ ይኹን ዳኣ እምበር
እቲ ወላዲ ህፃን ጳውሎስ ዝኾነ ድማ እቲ ሰልፊ ንከይካየድ ድማ ንኸይካየድ ድማ ኣጊዱ ስለ ዝነበረ እዩ። ኣብ ሰዓት እዚ ድማ ህፃን ዮሴፍ ድማ እቲ ቀታሊኡ ተረኺቡ እንከሎ እቲ ፍርዲ ድማ ኣዝዩ ፍትሓዊ ዘይኮነ ብጣዕሚ ንቤተሰብ እውን ኣዝዩ ናብ መሊሱ ናብ ሓዘን ዝኣቱ ስለ ዝኾነ እዚ ቀታሊ እዚ ድማ እስካብ እኹል ዝበሃል ፍርዲ ስጉምቲ መምሃራይ ዝኾኑ ስጉምቲ ዝውሰድ ድማ ሰልፊ ድማ ከም ዝወፁ እናሓበሩ ይርከቡ ማለት እዩ። ብጣዕሚ ኣዝዩ ዘሕዝን እዩ። እቲ ፍርዲ ድማ ንቤተሰብ ክገልፁ እንከለዉ ድማ እቶም ቤተሰብ ድማ ኣሕና ከምዚ ኣይተፀበናን እዚ ግለሰብ ድማ እቲ ነቲ ወድና ብጣዕሚ ኣዝዩ ዘሕዝን ምንም ዘይፈልጦ ህፃን እንከሎ ድማ ብኣካላቱ ቆራሪፁ ክቅትሎ ከም ዝኽኣለ እቲ ኣካላቱ ድማ ፍርቃ ፍርቁ ኣብ ባሕሪ ፍርቃ ፍርቁ ድማ ኣብ ወሰን ባሕሪ ድማ ተደብርዩ ከም ዝተረኸበ ኣብ ልዕሊ ህፃን ወድና ድማ ከምዚ ዓይነት ቅትለት ዝፈፀመ ዓሰርተታት ዓመት ድማ ክፍረዶ ኣይግባእን። ምክንያቱ እዚ ድማ ነፍሲ ኣጥፍዩ ሂወት ኣጥፍዩ ብኸመይ እዩ ብከምዚ ክፍረዶ ክኢሉ ዘሎ ዝብሉ እዞም ቤተሰብ ድማ ኣዝዮም መረረቶም እናገለፁ ይርከቡ። ንሳቶም ድማ እዞም ቤተሰብ ከምቲ ዝብልዎ ኣብ ሰዓት እዚ ድማ ኣዝዮም ይህሰዩ ይጉድኡ ከም ዘሎ ምክንያቱ ወዶም ሞት ወዶም ከይኣኽሎም ድማ ኣብዚ ሰዓት እዚ ድማ ብከምዚ እቲ ወዶም ፍትሒ ከይረኸበ ክሪኡ እንከሎ ድማ ኣዝዩ ዘሕዝን ስምዒት እናተሰምዖም ይርከብ ማለት እዩ። ወሲኾም ድማ ነዚ ቀታሊ ዝበልዎ ድማ ኣብ ዝሓለፈ መዓልትታት ድማ እዚ ቀታሊ እዚ ንቤተሰብ ይቅርታ ክሓትት ክብል ድማ ናይ ቀልዲ ዝመስል ዘረባ ክዛረብ ድማ ተደሚፁ ነይሩ። ይኹን ደኣ እምበር ነዚ ወድና ዝቀተለ ድማ ይቅርታ ነገብረሉ ምክንያት ኣይክህልን እዩ። ምክንያቱ ሂወት ሰብ ኣጥፍዩ ነፍሲ ኣጥፍዩ ድማ ብከምዚ ብይቅርታ ዝሕለፍ ነገር ስለ ዘይኮነ እዚ ድማ ነዚ ወድና ዝቀተለ ኣዝዩ መምሃራይ ዝኾነ ስጉምቲ ክውሰዶ እናተላቦና ክብሉ እዞም ቤተሰብ ተማሓፂኖም ኣለዉ ንፖሊስ ጀርመን ማለት እዩ። ፖሊስ ጀርመን ድማ ኣብዚ ጉዳይ እዚ ደጊሙ ይሪኦ ከም ዘሎ ተሓቢሩ ኣሎ ማለት እዩ። ኣብ ጉዳይ ቅትለት ህፃን ዮሴፍ ድማ ይሳትዮም ዝበሎም ሰባት ኣብ ትሕቲ ቁፅሪ ኣትዮም ዝነበረ ድማ ንኩሎም ካብቶም መምህራን ጀሚሩ ንኩሎም ኣብዚ ጉዳይ እዚ ርክብ ክህሎም ይኽእል እዩ ዝበሎም ድማ ኣብዚ ሰዓት እዚ ኣፃርዩ ነፃ ኢሉ ሰዶም ከም ዘሎ እዩ ዝሕበር ማለት እዩ። ፍትሒ ንህፃን ጳውሎስ ፍትሒ ድማ ንህፃን ዮሴፍ እናበልና ሎሚ ናብኹም ቅድምና ዝነበርና ሓበሬታ እዚ ክትከታተሎ ፀኒሕኩም መስል ነይሩ። ኣብ ቀፃሊ ብካልእ ትሕዝቶ ክሳብ ንራኸብ ሰናይ ንዓኸትኩም።